ጸንፊ ተስፋ ኣቑሪጹ ግዜ ምስ ከርሖ፣ ከምቲ መልኣኽ ቀትሪ ንጸሓይ ዘውግሖ፣ ምልኣተ ብርሃኑ ካብ ነብሱ ኣህዲሙ፣ ዕረፍቲ ፈጢሩ ንነብሱ ኣድኪሙ። ኣንታ ኣለም፣ ባና ይውዕሎ ዘይትገንሖ፣ ወረ ናይ መን እዩ ወሲዱ? እቲ ዕድመ እንዳኣሉ ከምኡ ዝገብሮ ዘሎ። ዕድመ ኢልና ግን ሱቕ ኣይንብል ዲና? ደሓን። ትማሊ እንታይ ኢልኒ መሲልካ? ባባስ እንታይ ምስዘን ሽዳ ከም ሰብ ዘዕልል? ተጸሊሉ ከይከውን ናብ ሕክምና ዘይንወስዶ ኢሉኒ። እሞ እንታይ ደኣ ኢልክዮ? ኣነ ደኣ ሓሳብካ ይፈልጦ እንዴ? ይኾርዓልካ ድማ። እዞም ቆልዑ ትርጉመን ክርድኦም ግን ሓደራ ዛንተአን የዕልሎም። ዝፋን፣ ንስኺ መርሖ ህይወተይ ኢኺ። ንባህገይ ሰዓቢቱ ብምዃንኪ መንፈሰይ ርጉእ እዩ። እቲ ሓደራ ዝበልክዮ ግን ሓደራ የድልዮን እዩ። በሊ ክኸይድ፣ ከይተረድአና እዚ ግዜ ከይዱ። ጻዕዳ ይጽናሕካ። Turn down for what? Turn down for what? እንታይ ደኣ እምባ ክተፍርስ ዝወዓልካ ትመስል? ካብዚ ረኺበዮ ዘለኹ ሽግር ንሱ ምቐለለኒ ማማ። ዋይ ወደይ፣ እንታይ ሽግሩ? ማማ፣ ብሰንኪ ባባ ኩሎም የዕሩኽተይ ክጸርፉኒ ይውዕሉ ኣለዉ። ብጀካ ሽዳ ካሊእ ኣይፈልጥን ድዩ? ዝሰኣኖ ዘይብሉ እንታይ እዩ ዘጽርፈና? ደሓን ዲኹም ደኣ ዋዕዋዕ ትብሉ? ደሓን ኢና ሓበን ጓለይ፣ ከመይ ውዒልኪ? እንታይ ኢኻ ኮንካ ታስኻ? ብሰንኪ ሽዳ ናይ ባባ መዋራዘይ የዕሩኽተይ ይኸውን ኣለኹ። ናይ ምምራጽ ጸገም ኣለዎ ድዩ? እንተለዎ ዝበለጸ ፋሽን ባዕለይ ገዚአ ከምጸሉ እኽእል እየ። ኣታ ባና ሓወይ፣ በጃኻ ንባባ ከም ድሑር ኣይትሕሰቦ። ብዘይ ምኽንያት ከምኡ ክገብር ኣይክእልን እዩ። ወላ ሓንቲ ምኽንያት ክህልዎ ኣይክእልን እዩ። ምናልባት ናብ 2015 ዘይመጸ እንተኾይኑ ንገርኒ። ናይ ባባ ሽልማት ኣብ ነብሱ ዘሎ ስኩጆ እዩ። ልዕሊ ኩሉ ኸኣ ኣብ ርእሱ ዘሎ። ክሓርቕ ከሎ ከም ዝወድቕ ትፈልጥ ኢኻ። ተጠንቀቕ፣ ሽዳ ይከደን፣ ኮዮ ይከደን፣ ንስኻ ብባባ ክትሕበን ጥራይ እዩ ዝግብኣካ። ከም በዓል ኣቦይ ሃይለ፣ ኣቦይ ስዒድ ዘመናዊ ተዝኸውን ሓቅኺ። ባባ ግን ሳክት እዩ በጃኺ። እዋእ፣ ኣታ ቆልዓ! እዋእ፣ መን እዩ ንባባ ከምዚ ጌርካ ክትዕይሮ መሰል ሂብካ? ጽፍዕኒ በሊ። እዋእ፣ ሓበን! ስቕ በሊ ማማ። እቲ ናትካ ንባባ ኣይትሃቦ፣ ኣታ ሰነፍ! ብዛዕባ ጅግንነቱ ከዕልሉ ከለዉ ተትሰምዕ ግን ከምኡ ኣይምበልካን። እህ፣ ጓልታ ቆርጫጭ እምበኣር ጸፊዓትኒ ኸይዳ። ኣዝዩ ዘገርም እዩ ሓበን። ግን ካብ ምንታይ ተበጊሱ እዩ ኣቦኺ ዝኹሉ ንቕጽና? ንቕጽና? የስ። ንቕጽና ኣይኮነን። ዕርዲ፣ ንባባ ሓደ ዓቢ ጾር ተሰኪሙ ከም ዘሎ ተዓዚበ ኣለኹ። ብዘይካ ሽዳ ካልእ ክኽደን ዘይምድላዩ፣ ዝኾነ ምስጢር ከይሃለዎ ኣይተርፍን እዩ። ብጣዕሚ ጽቡቕ። ኣብዛ ዘዳልዋ ዘለኹ መጽናዕታዊ ጽሑፈይ ዛንታ ቤትኩም ከገድሰኒ እዩ። ፕሊስ ግን ሓገዝኪ ከድልየኒ እዩ። ኣጆኻ። እሞ መዓስ ኢና ብሓደ ንኸዶም? ጽባሕ እኮ ሓንቲ ንእሽተይ ውራይ ኣላትና። ደሓን፣ ወላ ድሕሪ ጽባሕ ንኸይድ። ንዓኻ ተሰማዕካ እምበር ንዓና እኳ ምዕላል ኣቢና እዩ። ደሓን፣ ንፈትኖ። ጸገም የለን። ሎሚ እዘን ጫማ ግድን ክቕበለኒ ኣለዎ። ባባ! ባባ! ኣቤት ባና ወደይ። ባባ፣ ሎሚ ፍልይቲ ጊፍቲ ሒዘልካ መጺአ ኣለኹ። ተሓጒስካ ክርእየካ ደሊ ኣለኹ። ከም ትፈትወን ከኣ ርግጸኛ እየ። ባባ፣ ደሞዘይ ተጸብየ ገዚኤልካ። ኣይ ሆፕ ደስ ኢለናኻ ክኾና። ጽቡቓት ምሽ ሓበነይ? እወ፣ ቤላ። ጽቡቓት ባና ወደይ። ድሌትካ ኣነ ክግርም ምዃኑ ይፈልጥ እየ። እቶም ሕድሪ ዘሰከሙኒ ግን ካብ ደጌኻ ውሽጥኻ ጸብቕ እዮም ኢሎምኒ። በጃኻ ባባ፣ ካብ ዝዝከረኒ ልቢ ካብ ዝቖጽር ኣትሒዝካ ብጀካ ሽዳ ካሊእ ተኸዲንካ ርእየካ ኣይፈልጥን እየ። እሞ ኸኣ ዝሰኣንካዮ ዘይብልካ። ቁሩብ ቁሩብ ሰብ እንታይ ክብለኒ እዩ ከይትብል እንዲኻ። ባና ወደይ፣ ንሰብ ህሉው ኩነታቱ ዝገልጾ ሕሉፍ እዩ። ኣነ ኸኣ ብናይ ትማሊ ዝኽሪ እየ ዝነብር። እ? ብናይ ትማሊ ዝኽሪ? እዛ ትርእይዋ ዘለኹም ሽዳ ናይ ትማሊ እያ። ኣብ ህይወተይ ድማ ፍሉይ ስፍራ ኣለዋ። ስለዚ እየ ድማ ብትእዛዛ ዝምራሕ። መርሖይ ጥራሕ ዘይኮነት፣ ዛንታይ እውን እያ። በጃኻ ግደፈና ኣባ። መንፈስካ ብዝኽሪ ትማሊ መሊኡ ብሕሉፍ እናሓሰብካ ክትነብር እኮ ድሕረት እዩ። ኣይትተሃመል። ሰባት ክሳብ ዝኾንና ግድን እዩ ሕሉፍን ህልውን ኣጣሚርና ክንነብር። ሚዛን ህይወትና ኸኣ ማዕረ ይኸውን። እንታይ መዓት እዩ ወደይ ኣንታ ሰብኣይ እዚ ስቕ ኢልካዮ። ባባ፣ ንስኻ እኮ ፍሉይ ፍጥረት ኢኻ። ካባኻ ምውላደይ እምብዛ እየ ዝሕበን። ሎሚ ግን እቲ ንኣሽቱ ዘለና መሲልካ ጽባሕ፣ ጽባሕ እናበልካ ዘይዕለልካና ታሪኽካ ንገረኒ። በጃኻ ባባ፣ ኣነ እውን ኣብቲ ናትካ ህይወት ክነብር እደሊ ኣለኹ። ሕድሪ ትማሊ ክትቅበሊ ምድላይኪ ጽንዓትኪ እዩ ምስክርኪ እዛ ጓለይ። ዛንታ እዘን ሽዳ ድማ ከዕልለኪ ዘይብህግ ኮይነ ኣይኮንኩን። በጃኻ ባባየ፣ ክፈልጥ ተሃዊኸ ኣለኹ። እንታይ እዩ ምስጢር ናይዘን ሽዳ? ዘን ሽዳ። ሄሎ፣ ሄሎ ግርማይ፣ ወዲእካየን? በቃ መጻኹ፣ መጻኹ። ኣይድንጉየካን እየ፣ መጻኹ፣ መጻኹ። ሕራይ፣ ቻው። ሓበን ጓለይ፣ ሕጂ ስራሕ ኣለኒ ክኸይድ እየ። ካልእ ግዜ ከዕልለኪ እየ። ሕራይ ባባየ። ሓደ ብታሪኽካ ዝግደስ መማህርቲ ኣሎ እሞ ሒዘዮ ተመጻኹ ከመይ? ጸገም የለን እዛ ጓለይ። ታሪኸይ ንኹሉ ክፉት እዩ። ሕራይ ባባ። ቻው። ሎሚ ናይ ናታን ዓርከይ በርዝደይ እዩ። ተማም ከነሕልፎ ኢና። በዓል ቤቱ ኸኣ ክመጽኣን ውው ምቅዝዛይ እዩ። የስ ያኸ ናታን ዓርከይ እንኳዕ ተወለድካ። ዋው ማሚ you look so nice። ከመይ? Beautiful lady። ሓፍተይ ተዘይትኾኒ ምተመርዓኹኺ ነይረ። ኪድ። ባባ ኸዳ። ዋው። እንታይ እዚ ባባ? ይሂ፣ ኣይገረምኩን ድየ? ዋእ፣ ንምንታይ ድየ ኮዮ ገዚኤልካ? ባባ፣ ኮንኮን ባድላን? ዋእ፣ ኣንትን ገለ ባበሎ? ባባ፣ እዚ ይከውን እዩ። እንታይ? ዋእ። ባባ፣ ከተጽርፈኒ ዲኻ ደሊኻ? ዋእ፣ ኣሞክሲሊን እኮ ኢኻ መሲልካ ዘለኻ። እንታይ መዓት እዩ ወደይ፣ ኣነ ከይኒ። ባና! ኣታ ባና! ንዑ ኣለም ሕለፉ። ኣነ ሒዘዮ ክመጽእ እየ። ኪዱ ሓበን ጓለይ። ዋ፣ ንዓኻ ከርእየካ እየ። ንዕናይ ሓበን ጓለይ፣ ግደፍዮ። ኣታ ቆልዓ ኣስተውዕል። ሰብ ካብ ደጊኡ ውሽጡ ክጽብቕ ኣለዎ። ሕጂ ዘሰክፍ የብልካን። ናታን ሓንቲ በዓል እዩ ዘሕልፍ ዘሎ። ነቦኻ ግን ድርብ ልደት እዩ። ልደት ናታን ዓርክኻን። ኣይሰምዓክን እየ ማማ። ክትፈልጢ ኸኣ፣ እዘን ጥቕሚ ዘይብለን ኣረጊት ሽዳ ካብ ሎሚ ዝረኸበን መሲልዎ እዩ። ክጉሕፈን እየ። ህይወት ኣቦኻ ዘይትደልያ ተኾንካ፣ ሕራይ። ተጠንቀቕ፣ ነቦኻ ትንፋስ እየን። ዝኸውን ተዛረቢ። ብኸመይ መገዲ እዩ ዝኣረገ ጎማ ትንፋስ ሰብ ዝኸውን? ሃተፍተፍ ኣይትበል። ነጊረካ ኣለኹ። ንዓናይ ሕጂ። ኣይከይድን እየ። በል ተዓምጺጽካ ምሲ። ሶሪ ዕርዲ፣ ደንጉየ ምሽ? ጸገም የለን። ንኺድ በል። ዛንታ ባባ ክሰምዕ ብጣዕሚ እየ ተሃዊኸ ዘለኹ። ኣነ ምሳኺ ምህላወይ ግን ደስ ይብሎ? ነጊረዮ እየ። ጸገም የለን ኢሉኒ እዩ። ኣይትሰከፍ። ባና! ኣታ ባና! ኣታ ንዓኻ እንድየ ባና! እይ ባባ። ኣብ ኣዴኻ ኣለዋ እተን ሽዳ። ኣነ ኣየልዓልክወንን። ካባኻ ሓሊፉ ደኣ መን ኣዴኻ ከልዕለን? ባባ! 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 እውይ ባባ! ደሓን ድዮም? እንታይ ኮይኑ? ባባ! ባባ! እተን ሽዳ። እተን ሽዳ። እውይ! እውይ! ኣታ እንታይ ኮይኑ? ኣለም! ኣለም! እተን ሽዳ። ኣለዋ። ኣለዋ ኣለም። ባዕለይ ኣቐሚጠየን። እተን ሽዳ። እተን ሽዳ። እኒሀ ኣለዋ ኣለም። ዝፋን፣ ንምንታይ ደኣ ኣልዒልክየን? ትማሊ ምስ ሓረቕኩ ሕርቃን ዘበገሶ ክጉሕፈን ኢለያ። ከይጉሕፈን ኢለያ። እንታይ ክትረክብ? ብጓሂ ጣዕ ከተብለኒ? ኣይኮነን ኣታ ባባ፣ ከምዚ ንሕሉፍካ እናዘከራ ዝጎድኣኻ ኮይነን ስለ ዝተሰምዓኒ እኮ እየን። ኣታ ባባ፣ ናይዚ ኩሉ መፍትሒ እኮ ታሪኽካ እዩ። ካብ ሕጂ ትጥዕም ኣጋጣሚ የላን። ክብርታትካን ክብርታት ገድልን ነዞም ሕጂ ዘለና ወለዶ በጃኻ ኣረክበና። ሓቃ እያ ኣለም። ጾርካ ኣራግፍ። ጾረይ ጾር ኩሉ ወዲ እዛ ቤት እዩ። ሕጂ ኮይኑ እኳ ተራእየኒ። ቅድሚ 25 ዓመታት ኣብ ግንባር ጊንዳዕ እዩ። ሎሚ ዶ ጽባሕ ኣስመራ ንኣቱ ንብለሉ ዝነበርና እዋን፣ ኣሃዱና ንጸላኢ ክትጭፍጭፍ ውዒላ፣ መሬት ዓይኒ ምስ ሓዘ፣ እቲ ብወዲ ሙሳ ዝጽዋዕ ዝነበረ ማሕሙድ ከቢድ መጉዳእቲ ይገጥሞ። ኣብቲ ግዜ እቲ ኣነ ኣጋር ሓኪም ስለ ዝነበርኩ፣ ህይወቱ ከድሕን ዘለኒ ዓቕሚ እናበርከትኩ፣ ሕድሪ ሰኪምኒ። ኣነ ገንሸል እዛ ቤት እየ። ኣብ ነብስና ንእመን። ሓደራ፣ ትብዑ፣ ጽንዑ ኢልኒ። እቲ ዝገርም፣ እዚ እናበለኒ፣ ኣብ ኣፈፌት ሞት እንከሎ፣ ንሞት ዲል ከይሃበ፣ ነተን ኣብ እግሩ ዝነበራ ሽዳ ከውጸሉ ሓቲትኒ። ንኽፎኽሶ መሲልኒ፣ ተቐላጢፈ ከምቲ ዝበለኒ ገይረሉ። ንሱ ግን፣ ነተን ኣብ እግረይ ዝነበራ ዝተበታተኻ ሽዳ እናጠመተ፣ ኣደልዲልካ ርገጽ ብምባል ክቕይረን ነጊርኒ። ንዐአን ወድየ ኸኣ ኣብቲ ዝነበረ መጥቃዕቲ ማዕረ ብጾተይ ክጓየ ክኢለ። ካብታ ዕለት ጀሚረ ሽዳ ካብ እግረይ እንተውጽኤ ሕድሪ ዝጠለምኩ፣ መንፈሶም ዝዘረግኩ ኮይኑ ይስምዓኒ። እንተ ባና ግን እዚ ተረዳእካን። እዘን ሽዳ ትማሊ ብ ገድሊ ዓወት ኣምጺኤን እየን። ሎሚ ኣብ ልምዓት ከም ዘዐውታና ኸኣ ርግጸኛ እየ። ብጣዕሚ ዘኹርዕ ዛንታ እዩ። ንጓና ፈጠራ ይመስሎ ይኸውን፣ ንዋናታቱ ግን ዓቢ ታሪኽ እዩ። ባባ፣ ትርጉም ሽምና ሕጂ በሪሁልና። ሓበን ጽንዓትካ፣ ሓበን ቃልስኻ፣ ባና መጻኢ ህይወትካ ኢና። ኢሂ ባና ሓወይ፣ ሕጂኸ መን ምዃኑ ባባ በሪህልካ ዶ? ረቲዕኩምኒ። ተረቲዐ። ባባ፣ ጽባቐ ግዳም ከናዲ፣ ጽባቐ ቤትና የሲሰዮ። ይቕረ ግበረለይ ባባ። ይቕረ በለሉ ኣለመይ። ተስእ ባና ወደይ፣ ይቕረ ኩንካ። ሰኣን ምፍላጥካ ዝገበርካዮ እንዳኣሉ። ክትፈልጥ ግን፣ ዝፋን ክብሪ ቤትና ከዕንዉ ክንደይ ኣባያት ሃንቀው ይብሉ ኣለዉ። ንዝፋን ክብሪ ቤትና ድማ ንሕና ኢና ጓሶታ። ሞሳቶም ዝሓለፉ ሰማእቲ ርህውትን ፍስህትን ቤት ምህናጽ እዩ። ከይቅየሙና ሓደራ፣ ኣብ ቤትና ንእመን። ልዕሊ ማንም ኣነ ተሓቢነ ኣባል እዛ ቤት ምዃነይ። ኣብዛ ቤትና ትማሊ ሕማቕ ኣይተወልደን፣ ኣይክውለድን እዩ ኸኣ። ንሕና ድማ ናይ ትማሊ ሕድሪ ተቐቢልና ኣብ መስመር ኣለና።